ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ኣብዚ ዘበንና፣ ኣብዚ ግዜና ከመይ ጌርካ ከይተደፈርካ ክትነብር ትኽእል? ምኽንያቱ ኣብ ዘበነ ፌስቡክ፣ ሶሻል ሚድያ ትፈልጦምን ዘይትፈልጦምን፣ ዝፈልጡኻን ዘይፈልጡኻን ኩሉ ሰብ እዩ ዝኾነ ነገር ኣብቲ ናትካ ግላዊ ህይወት መፂኡ ክፈርድ ዝፍትን። ስለዚ ብኣካል ይኹን ኣብ ሶሻል ሚድያ ከመይ ጌርና ክብሪ ናትና ንሕሉ፣ ከመይ ጌርና ብሰባት ክቡራትን ዘይተደፈርትን ንኸውን፣ ከምኡ ድማ ተነፂልካ ምንባር ዘይኮነስ ብሰባት ድማ ተፈተውቲ ድማ፣ ዘይድፈር ኮኾብ ዘይድፈር ግን ዝፍቶ ዓይነት ሰብ ንኽንከውን ክትሕግዘና ትኽእል ብብዙሕ ሳይኮሎጂ ዝተሰነየት ባህርያ ቪድዮ እያ። I really like this video። ንዓይ እውን ብዙሕ ኣብ ሓሳብን ኣብ ነፍሰይ ዳግመ ግምት ንኽገብር እውን ዝሓገዘትኒ እያ እሞ ብሓደ ኮይንና ክሳብ መወዳእታ እንተሰሚዕናያ ብርግፅ ዝጠቕመና ነጥብታት ሒዝና ክንወፅእ ከም ንኽእል I'm very sure። ስለዚ ክሳብ መወዳእታ ተኸታተልዋ፣ ላይክ ኣብዋ፣ ናብ ካልኦት እውን ክትሕልፍዋ ትኽእሉ፣ ንብዙሓት ክትጠቅም ስለ ትኽእል። ግዜ ከየናዋሕና let's dive in። So how to be a mysterious person but still be attractive። ዘይፍለጥ ሰብ ወይ ከዓ ዘይድፈር ሰብ at the same time ድማ ሰሓብነት ዘለዎ ሰብ ኢና ንርኢ። Number one, you don't overshare። ቀዳመይቲ ነጥቢ ብዛዕባ ነብስኻ ብዛዕባ ህይወትካ ብዙሕ ሓበሬታ ኣይትህብን ኢኻ። Let's look. It's very important. Some people, when they talk, they talk so much that you end up knowing a bit too much than you need። ገለገለ ሰባት ኣፎም ክፍት ምስ ኣበሉ፣ ክዛረቡ ምስ ጀመሩ፣ ልዕሊ ዓቕሞም ስለ ዝዛረቡ ክትፈልጦ ዘየድልየካ ነገር ብዛዕባ ህይወቶም ክትፈልጥ ትግደድ። ትግደድ እየ ዝብል ዘለኹ። ኣየድልየንን እዩ፣ ግን ይግድዱኻ ንክትፈልጦ። ስለዚ but you don't need to do that. You know how dangerous oversharing can be, especially in this age. Sorry. Be careful with the things you share with other people. So ዘገድደካ ኣካል የለን። ኩሉ ነገራትካ ኣብ ውሽጥኻ ዘሎ ጓሕጒሕካ ንዝኾነ ሰብ ንገሮ። ኣብ ሶሻል ሚድያ፣ ፌስቡክ ወፂኻ፣ ኣብ ኢንስታግራም ወፂኻ፣ ኣብ ቲክቶክ ወፂኻ ኩሉ ምስጢራትካ ደገ ውፃእዮ ኢሉ ዝገድደካ ኣካል የለን። ስለዚ ኩሉ እቲ ነገራት ደገ ተውፅኦ ዘለኻ ፅባሕ ንግሆ ንክትመልሶ ንክትእክቦ ከሸግረካ ምዃኑ፣ ከሸግረኪ ምዃኑ ክትፈልጥ ኣለና። ስለዚ እንታይ ንሰባት ንነግር፣ እንታይ ሓበሬታ ንኻልኦት ንህብ ብጣዕሚ ክንጥንቀቕ ኣለና። ኣብዚ ግዜ እዚ ድማ ብፍላይ ዘውፀኻዮ ነገራት ንሓዋሩ ህይወትካ ክጎድኦ፣ እናጎድኦ ክነብር ስለ ዝኽእል፣ ስለዚ ተጠንቂቕና መልሓስና ገደብ ተዘይጌርናሉ ኣብ ሓዊ ክእትወና ከም ዝኽእል ልዕሊ ማንም ግዜ ሕጂ ንሪኦ ኣለና። By watching out your words, you end up cultivating an air of mystery. So መልሓስካ ኣኪብካ ብምሓዝ ውሑድ ዘረባን ውሑድ ሓበሬታን ብዛዕባ ህይወትካ ብምሃብ ዝያዳ ክብሪ ኢኻ ትረክብ። ምኽንያቱ መን ምዃንካ ብዛዕባኻ ውሑድ ሓበሬታ ስለ ዘለዎም ኩሉ ግዜ ብዛዕባኻ ኣኽብሮት ኣለዎም። ዘይፈልጥዎ ምናልባት ግምታት ክገብሩ ክእሉ እዮም። ኣብ መወዳእታ ግን ግምታት እዩ፣ ሓሰውቲ ኢኻ ዝገብሮም። ስለዚ ነብስኻ ኣኪብካ ውሑድ ሓበሬታ ብዛዕባኻ እንድሕር ሂብካ፣ እንድሕር ሂብኪ ኣብ ዝነውሐ ዝበለፀ እዩ ዝኸውን። People know there is so much they have yet to discover in you, so they can't wait, they can't help it but wonder። ስለዚ ብዛዕባኻ ወይ ብዛዕባኺ እኹል ሓበሬታ ስለ ዘይብሎም ኩሉ ግዜ ዘይፈለጥዎን ክፈልጥዎ ዝደልዩን ከም ዘለዎም ይፈልጡ እሞ ንክፈልጡኻ፣ ንክፈልጡኺ ክፅዕሩን ክቐርቡን ይግደዱ ማለት እዩ። So ሓበሬታ ኩሉ ግዜ መጢንካ ውሑድ ሓበሬታ ብዛዕባኻ ምሃብ ኩሉ ግዜ ክብሪ የውህበካ፣ ኣይትድፈርን ድማ። ሰባት፣ ኣነ እንታይ እየ ዝብል፣ ሰባት ከም መፅሓፍ እዮም። እታ መፅሓፍ ክልተ ሰለስተ ግዜ ኣንቢብካ እንተወዲኻ ትጉሕፋ ኢኻ፣ ኣይትግደሰላን ኢኻ። ስለዚ ክንጥንቀቕ ክንክእል ኣለና። ንውዳእ መፅሓፍ ከይንኸውን ቀዳማይ ኩሉ ግዜ ዘይውዳእ መፅሓፍ ክንከውን ንፅዓር። ልዕሊ ኩሉ ግን ኩሉ ሓደ ግዜ ኣይንሃቦም። Step by step። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። Number two, you're observant። ከም ሰብ ድማ ተዓዛቢ ኢኻ። ዘይዛረብ ዝዕዘብ ሰብ ኢኻ። What do we mean? But it is not likely you're letting time pass you while you just listen everything they say. ኦኬ፣ ብዙሕ ሓበሬታ ብዛዕባኻ ዘይትዛረብ ክንብል ከለና፣ ስቕ ኢልካ ከም ባምቡላ ኮፍ ኢሉ ንኹሉ ሓበሬታ እህ ክብል ዝውዕል ጥራይ ዘይኮነስ፣ መስተውዓሊ ድማ ኩሉ እቲ ሰባት ብኣፎም ዝብልዎን ተግባራቶምን ነገራቶምን ኣስተውዒሉ ዝከታተል ሰብ ክትከውን ከለኻ። ስለምንታይ ክንሪኦ ኢና። You pay attention to the way they hold themselves and the way they choose their words. ኩሉ ግዜ ድማ ኣቃውሞም፣ ኣካይድኦም፣ ቃላቶምን ተግባራቶምን ድማ ትዕዘብ ሰብ ኢኻ። ስቕ ኢልካ ዘረባኦም ጥራይ ኣሃ እናበልካ ትሰምዕ ኣይኮንካን። All that observation helps you to know people in depth. ኩሉ እዚ ትዕዝብቲ እዚ ቃላቶም፣ ተግባራቶም፣ ኣካይድኦም፣ ኩሉ ነገራቶም ንሰባት ብዓሚቕ ከም ትፈልጦም ይገብሩኻ። መጠን ብዕምቆት ዝፈለጥካዮ ነገራት ወይ ከዓ ሰባት ድማ ኣብ ልዕሊኦም ክብሪ ኣለካ ኩሉ ግዜ። And often you end up surprising people when it turns out that you know more than you've been letting on. So ብዕምቆት ብምስትውዓል ስለ ትርኢ ዝነበርካ ወይ ትርኢ ስለ ዝነበርኪ፣ ትከታተሎም ስለ ዝነበርካ፣ ሓደ ሓደ ግዜ ብዛዕባኦም ክሳብ ክንደይ ትፈልጥ ንዖም እውን ከገርሞምን ሾክ ክገብሮምን ይኽእል። ምክንያቱ እሶም ክዛረቡ እንታይ ከም ተዛረቡ ኣይፈልጡን እዮም። ንስኻ ግን፣ ንስኺ ግን መስተውዓሊ ስለ ዝኾንኪ እኹል ሓበሬታ ብዕምቆት ብዛዕባኦም ስለ ትፈልጥ ከገርሞም ከም ዝኽእል ምፍላጥ የድሊ። People will start thinking things like, "Oh my God, how do you know all this?" ስለዚ በቲ ንስኻ ዝፈለጥካዮም ዝነገርካዮም ክግረሙ እዮም። ከመይ ጌርካ እዚ ኩሉ ፈሊጥካ፣ ካበይ ኣምፂኻዮ እዚ ኩሉ ብምባል ድማ ክሓስቡን ከስተውዕሉን ክትግድዶም ኢኻ ኢና ንብል ዘለና። Let's go on. Number three, you're calm and controlled. ህዱእን ስምዒታትካን ነገራትካን ክትቆፃፀር ትኽእል ሰብ ምዃን ድማ next point. So what do we mean? In a time of raging storm, tempers flaring, voices rising, and fists might be flying, you manage to keep calm. So ኣብ ግዜ ሕርቃን፣ ኣብ ግዜ ዕግርግር፣ ኣብ ግዜ ባእሲ፣ ድምፂ ዓው ኢልካ ኣብ ጫውጫው ዝበሃለሉ ግዜ ህድእ ኢልካ ድምፅኻ ህዲእካ ክትከይድ ትኽእል ኢኻ። ንስኻ ወይ ንስኺ ነቲ ዘሎ ፀገማት ዘህድእ፣ ክሃድእ ዘይክእል ተኮይኑ ድማ ብስታይል ብክብረትካ ሰተት ኢልካ ካብኡ ነብስኻ ከየበላሸኻን ዝበላሸው ከይረኣኻን ሰተት ኢልካ ጉዕዞኻ ትገብር ሰብ ኢኻ። ስለዚ ዋላ ኣብ ግዜ ዕግርግር ኩሉ ግዜ ካራክተር ዘለካ፣ ስታይል ዘለካ ሰብ ኢና ንዛረብ ዘለና። ስምዒታትካ፣ ቃላትካ፣ ተግባራትካ ዓቂብካ ስለ ትኸይድ። On a night out with friends, you would be seen as the voice of reason. ከምኡ ድማ ምስ ኣዕሩኽትኻ፣ ምስ ቀረብትኻ፣ ምስ መሓዙትካ ክትዘናጋዕ ኢልካ ተወፂኻ ኩሉ ግዜ ምኽኑይ ዝኾነ ነገር ክገብር ዝኽእል፣ ክሓስብ ዝኽእል ምዃንካ ንዓኻ ግምት፣ ናትካ ሓሳብ ዝያዳ ክውንነታዊ ኮይኑ ክስምዖም ከም ዝኽእል ትገብር። ውሑድ ስለ ትዛረብ፣ ትዛረቦ ክብሪ ኣለዎ። Everyone would be acting crazy after some drinks while you manage to keep yourself calm. ከምኡ ድማ ኣብ ባር ድዩ ኣብ ክለብ ኬድካ ተዘናጊዕካ ምስ ሰተኻ መብዛሕትኡ ፋሕፋሕ ኢሉ ዘድልዮን ዘየድልዮ፣ ዝጠቕሞን ዘይጠቕሞን ክገብር ከሎ ህድእ ኢልካ ኩል ናትካ ሓሊኻ ትኸይድ ሰብ ኢና ንዛረብ ዘለና። But how do you do? ነዚ ኩሉ ከመይ ጌርካ ትገብሮ ወይ ከመይ ጌርካ ትገብርዮ ግን ንስኻ እውን ኣይትፈልጥን ኢኻ። ምስ ጉዕዞ እናተመኮርካ ዝመፀኻ እዩ። ካብዛ ቪድዮ እዚኣ ግን ነብስና ፈሊጥና እዚ ባህሪ እንተለና ክንኮርዕ ይግባኣና። ገለገለ ሰባት እንታይ ኢሎም ይቐርቡኒ ኣብ ኮቺንግ ማለት እዩ። ኣነ በቃ ኣዕሩኽተይ ክዛረቡ ክምድሩ ከለዉ ዘይዛረብ፣ በቃ ኣፈይ ዕብስ እብል። ኣነ ኸ እንታይ ይብሎም? You are actually the most important person ኣብቲ ግሩፕ ንስኻ ኢኻ። ምኽንያቱ ውሑድ ስለ ትዛረብ ኩሉ ግዜ ኣኽብሮት ኣለና። ንሕና ውሑድ ዝዛረብ ሰብ ሕማቕ እዩ ዝመስለና፣ ለፍላፊ ዝፍቶ እዩ ዝመስለና። No፣ ህዱእ፣ ቃላቱ ውሑዳት፣ ኣብ ዝግበአን ቦታ ዝዓልባ ምስ ዝኸውን እዩ ዝያዳ ሰብ ክብሪ ዝረክብ። ከም ወትሩ ሕመረት ዓወትን ሓጎስን ኣብ ግላዊ ዕቤትና ከም ሰብ ክንዓቢ ኣተሓሳስባና ንኸነስፍሕ ብዙሕ ዝጠቅም ኣርእስቲ ኣለዋ፣ ብዙሕ ዝጠቅም ትሕዝቶ እውን ኣለዋ። ካብ ሊንክ ታሕቲ ዘሎ ወሲድኩም ካብ ከባቢኹም ገዚእኹም ክትጥቀሙላ ይምሕፀን። Number four, you're confident. እዘን ሰለስተ ዝበልናየን መብዛሕትኡ ግዜ ብምንታየን ተኸቲለን፣ ካብ ምንታየን ዝብገሳ እንተኢልና ካብ ርእሰ ምትእምማን ዘለዎ ሰብ ዝመፅእ ባህሪ ምዃኑ እውን ምፍላጥ የድሊ። What does that mean? Of course, all this comes with healthy dose of confidence. You don't feel the need to prove yourself to people, and it shows in the way you walk and the way you talk. So መብዛሕትኡ ግዜ እዞም ንሪኦም ዝፀናሕና ክትዛረብ ዘይምፍታን፣ ተዓዛቢ ምዃን፣ ከምኡ ድማ ስምዒታትካን ነገራትካን ምቁፅፃር፣ ሓደ ኮንፊደንት ኣብ ነብሱ ዝተኣማመን፣ ንኻልኦት ከርኢ፣ ንኻልኦት ከስምዕ፣ ክቕበልዎ ከኽብርዎ ዝዛረብን ዘይሰርሕን ሰብ ዝገብሮ እዩ። Which means ኣብ ነብሱ ዝተኣማመን ሰብ ንስኻ ብዛዕባኦም፣ ንስኺ ብዛዕባኦም እንታይ ትፈልጢ፣ እንታይ ትሓስቢ ኣየገድሶምን እዩ። እሶም ንዖም ዝመስሎም ክብርታቶም ባዕሎም ዝፈልጡ ስለ ዝኾኑ። When you share the things you have made or done, you are perfectly fine saying things the way they are. ከምኡውን ብዛዕባ ክእለታቶም፣ ብዛዕባ ስርሖም፣ ብዛዕባ ዓወታቶም ክዛረቡ ከለዉ ከምታ ዘላታ ምግናንን ምጽብባቕን ኣየድልዮምን እዩ። ምኽንያቱ በታ በጺሖማ ዘለዉ፣ በታ ገይሮማ ዘለዉ ዕጉባት ስለ ዝኾኑ፣ ናትኪ ርእይቶ፣ ናትካ ናእዳ ድማ ብዙሕ ስለ ዘየገድሶም። ስለዚ ናይ ምግናን ባህሪ ኣይረአን እዩ። You don't get into argument። ከምኡ ድማ ምስ ዘየድሊ ሰብ ኣብ ክትዕን ኣብ ሓሸውየን እውን ኣይከዱን እዮም። ሓሳባቶም እንተዘይተቐቢልካ፣ it's okay፣ ሓሳባትካ እዩ፣ ፋይን፣ ንዓኻ ክእምኑ ኮለል ክብሉ ኣየምስዩን እዮም። This makes folks wonder for the source of your confidence። እዚ ድማ ነቶም ተዓዘብቲ፣ ነቶም ኣብ ዙርያኦም ዘለዉ ኩሉ ግዜ ካበይ እዮም ክንድዚ ኮንፊደንስ ኣምፂኦሞ፣ እንታይ እዩ ከምኡ ዝገብሮም ዘሎ ኢሎም ንክሓስቡ፣ ንክጭነቑ፣ ንኸብሉ የብሎም። ብመንፅሩ ድማ ናባኻ ይሰሓቡ። ምኽንያቱ confidence is sexy። ኮንፊደንስ ዘለዎ፣ ርእሰ ምትእምማን ሰሓብነት ኣሎ፣ ፍሉይ ሰሓብነት። እሱ ድማ ኣብ ነብስኻ ብምትእምማን ዝመጽእ ጸጋ እዩ። Number 5, you keep your secrets. Of course፣ ምስጢራትካ፣ ጉዳያትካ ኣብ ናትካ፣ ካልኦት ምስጢር ዝነገሩኻ እውን ክትዕቅብ ትኽእል። መቸም ዘለናዮ ግዜ ኣይኮነን ምስጢር ነጊርካዮ፣ ምስጢር ክነግረካ እየ ምስ በልካዮ፣ ምስጢር ክትነግሮ ምዃንካ ዝነግር ሰብ ውሑድ ኣይኮነን። ምኽንያቱ እንታይ ሓድሽ ነገር የምጽእ ኢሉ ዝጭነቕ ውሑድ ሰብ ስለ ዘይኮነ፣ ኣይኮነን ምስጢር ነጊርካዮ ክዕቅበልካ ብዙሕ ሰብ፣ ምስጢር ክነግረካ፣ ሓደ ምስጢረይ ከካፍለካ ኢልካ ብምንጋርካ ንዑ ጥራይ ንኽንደይ ሰባት ነጊርዋ ይጸንሐካ። So ጥንቃቐ ዘድልየሉ ግዜ እዩ። So እዚ ከም ቀበሉ ውሰዶ። ብዙሕ ሰብ ኣብዚ እዋን እዚ ምስጢር ክዕቀብ ኣይክእልን እዩ። ስለዚ ምስጢርካ ክዕቀበልካ ተደሊኻ፣ keep it with yourself። ኣብ ውሽጥኻ፣ ኣብ ነብስኻ ዓቅቦ ምስጢርካ። So, on the other hand, you toss all secrets you know into a tight locker and don't really let them in. ከምኡ ድማ ናትካ ይኹን ናይ ካልኦት ምስጢር ኢሎም ዝነገሩኻ ብፍጹም ዘይተውጽእ፣ ክንዲ ምንታይ ሰብ ሓቲትካ በትን በትን ኮለል ኣቢሉ ከብለካ ፈቲኑ ምስጢርካ ዘይተውጽእ ተኾይንካ፣ ኩሉ ግዜ ክብሪ ኣለካ። ናይ ካልኦት ምስጢር ንኽትነግሮም ሓቲቶም ዘይነገርካዮም ንሽዑ ክጸሉኻ እዮም፣ ተመሊሶም ግን ከኽብሩኻ እዮም። ምኽንያቱ ጽባሕ ንግሆ ምስጢሮም እውን ክትሕዘሎም ከም ትኽእል ስለ ዝኣምኑ ዘተኣማምን ሰብ ኮይንካ ኣለኻ። Making sure that you're never letting any secret spill is going to drive people crazy. ስለዚ ምስጢር ዘይተውጽእ ምዃንካ ድማ ኩሉ ግዜ ንዓኻ ብፍሉይ ከም ዝጥምቱኻ ክጥርጥሩኻ እዮም። ኣብ ሓበሻና ሕጂ ልቡ ዘይፍለጥ፣ መሽጎራጉር፣ ጎራሕ ዝብል ቃላት ክጥቀሙልካ እዮም። መብዛሕትኡ ግዜ ግን ንኸምዚኦም ባህሪ ዘለዎም ሰብ ኣይጸልኦምን እዩ። ዝጽልኡ መን እዮም? ምስጢር ነጊርካዮም ንዕዑ ወሽለቕለኽ ኢሎም ዘውጽእዎ ንዖም እዩ ሰብ ዝጸልእ። ምስጢር ዘይውጽኡ ምናልባት ከዳኽምዎም ይኽእሉ እዮም፣ ግን ኣኽብሮት ኣለዎም እዩ ሰብ። ሪስፔክት ናይ ሰባት የምጽኣልካ እዩ። ምስጢር ምዕቃብ ናትካን ምስጢርካ ተዘይነጊርካዮም ጉዳይካ ኣይክፈልጡን እዮም። ንሰብ ባዕልኻ ክሳብ ዘይነገርካዮ ኣይዋርደካን። ነገርካ ባዕልኻ እንድሕር ሒዝካዮ፣ ባዕልኻ ክትዕቅቦ ዘይከኣልካ ዘይዓቀበለይ ኢልካ ምሕማምካ ኣሎ። ምስጢርካ ኣገዳስነት እንተለዎ ኣይተውጻዮ። ምናልባት ኣዝዩ ምስ ትኣምኖ ሰብ ሸር ክትገብሮ ትኽእል ኢኻ፣ ግን you have to be careful. Number 6, you don't confirm. ከምኡ ድማ ኣብ ዘበን እዚ ኩሉ ሰብ ከም ኩሉ ክኸውን እዩ ዝፍትን። ክስቶ ከምኡ ገይሩ ኣነ ከምኡ ክኸውን እየ፣ ክስቶ ከምዚ ጀሚሩ ኣነ ከምኡ ክጅምር እየ፣ ከም ኩሉ ሰብ ክኸውን፣ ከም ሰበይ፣ ከምቲ ኩሉ ሰብ ዝገብሮ ዝብል ዘረባታት ብጣዕሚ እዩ ዝደጋገም ኣብዚ ግዜ እዚ። እዚ ሰብ እዚ ንብሎ ዘለና ግን ከም ኩሎም ሰባት ክገብር እውን ክኸይድን ክኽደንን ኣካይዱ ካብኣቶም ፍልይ ዝበለ። ስለዚ መብዛሕትኡ ሰብ ሓደ ዓይነት ባህሪ ኣለዎ፣ ሓደ ዓይነት ህይወት ድማ ኣሎ ተመሳሳሊ። ንስኻ ግን ፍልይ ዝበለ ህይወት ስለ ዘለካ ፍልይ ዝበለ ኣብ ምንባርን ብፍሉይ ድማ ከም ትጥመት ይገብረካ ማለት እዩ። You don't care if the way you act is against the grain of the exact opposite of or how the society expects you to act. ከምኡ ድማ እቲ ሕብረተሰብ፣ እቲ ካልእ ሰብ ከም ዝጽበየካ ዘይኮነ፣ መብዛሕትኡ ሰብ ኣብ ከምዚ ዕድመ ሓዳር ክትገብር ኣለካ፣ ክትወልድ ኣለካ፣ ከምዚ ክህልወካ ኣሎ፣ ከምዚ ክህልዎ፣ መኪና ክህልወካ ኣሎ፣ ገለ ኩሉ ትጽቢታት ኣለዎ። ንስኻ ግን ናትካ ኣካይዳ ዘለካ፣ ብናትካ ስታንዳርድ ትነብሪ ሰብ ምስ ትኾን ኢና ንዛረብ ዘለና። ናይ ካልኦት ትጽቢታት ንዖም ዝምልከት እዩ። Of course, this doesn't necessarily mean that you will be a rebel for the sake of rebel. እዚ ማለት ግን ንስለ ተቃውሞ ወይ ከዓ ንስለ ፍሉይ ንኽትከውን ኢልካ ጸጉርኻ ወይ ነብስኻ ወይ ክዳንካ ብፍሉይ ንኽትጥመት ኢልካ ከምዚ ጽላለ ዝገብርዎ ማለት ኣይኮንኩን። ገለገለ ሰባት ብፍሉይ ሰብ ኣድህቦ ንኽገብረሎም ክብሉ ናብ ጸድፊ ዝኸዱ ኣለዉ። I don't mean that. ስለዚ ኩሉ ግዜ ዘኽብረካ ክብርታትካ ትሕሉ፣ ግን ንኻልኦት ክትመስል ኢልካ ዘይትጽዕር ማለት እዩ። So there is a conflict between your interests and other people. እዚ እንታይ ማለት እዩ? ኣብ መንጎ ንስኻ ትኣምነሎምን ሰባት ዝኣምኑሎምን ምግርጫው ክመጽእ ከሎ ንናትካ ኢኻ ተቐድም። ንረብሓታትካ፣ ንናትካ ባህግታት፣ ንናትካ ኢንትረስትስ ቀዳምነት ሂብካ ክትነብር ንህይወት ብንዓኻ ብንዓኺ ብዝመስለኪ ክትነብሮ ትፍትን ማለትና እዩ። እዚ ድማ ንብዙሓት ሰባት ከም ዝግረሙ ይገብሮም፣ ምክንያቱ መብዛሕትኦም ሰባት ንኻልኦት ክመስሉ ስለ ዝፍትኑ። Number 7, you're independent. Of course ነዚ ኩሉ ክትገብር ተኮይንካ ናፃ ዝኾነ ሓራ ዝኾነ ህይወት ትነብር ሰብ ምስ ትኸውን ጥራይ። ፅግዕተኝነት ተለካ እዚ ነገራት እዚ ክትገብሮ ኣይትኽእልን ኢኻ። You might not think that independence is something that makes you mysterious, but trust me, it's, yeah. So ናፃ ምዃን ምስዚ ብፍሉይ ካብ ሰባት ከም ዘይትድፈር ብኸመይ ይገብረካ ተኢልና፣ of course ሰባት መጠን ዝገበሩልካ፣ መጠን ዝሓገዙኻ፣ መጠን ዝነገሩኻ፣ መጠን ከም ዝገበሩልካ ኩሉ ግዜ ዳሽሙ ናፅነትካ ክግህስዎ እዮም ዝፍትኑ። ስለዚ ንስኻ ንህይወትካ፣ ነታ ጉዕዞ ህይወትካ ምሉእ ብምሉእ ከተመሓድራ ትኽእል እንድሕሪ ኮይንካ ኩሉ ግዜ ኣይትድፈርን ኢኻ። ሰብ ዝደፍረካ እውን እንተገይሩልካ እንተሕሊፉልካን ይደፍረካ እዩ ብዙሕ ግዜ ሰብ። ስለዚ ካብ ሰባት ኣይትደሊ ንብል የለና፣ ግን መብዛሕትኡ ግዜ ነገራትካ ባዕልኻ ትኽእል፣ ንኻልኦት ተበርክት ምስ እትኸውን ኢና ንዛረብ ዘለና። So you don't become desperate for others' validation. ከምኡ ድማ ካልኦት ሰባት ንኽፈትዉኻ፣ ንክቕበሉኻ፣ ንከድንቑኻ ኢልካ ፍሉይ ፃዕርን ፍሉይ ተበግሶን ዘይትገብር ምስ ትኸውን ኢና ንብል ዘለና። Instead you make your own way in the world with quite strength. ስለዚ ኩሉ ንዓኻ ዘድልየካ ኣብ ህይወት ብመንገድኻ፣ በተሓሳስባኻ፣ ብንዓኻ ዝመስለካ ክትነብር ትፍትን ክትከውን ከለኻ ኢና። So መብዛሕትኡ ሰብ እንታይ ገብረካ ዝደሊ? ገለ ነገር ኣበርኪቱ፣ ብገለ ነገር ሓጊዙ ወይ ሓጊዝካዮ ምሳኻ ኮኔክሽን ፅግዕተኛ ናቱ ክገብረካ ይደሊ እዩ ሰብ። ዝኾነ ነገር ምስ ገበረልካ ኣብኡ ከም ትፅጋዕ፣ ንዑ ከም ትደልዮ ክገብረካ ይደሊ። ከምኡ እዩ ሰብ። እንካን ሃባን ስለ ዘሎ ህይወት መጠን ብዙሕ ዝሃበካ መጠኑ ፅግዕተኛ ናቱ ይገብረካ ኣሎ ማለት እዩ። ስለዚ ንስኻ ግን ካብ ሰብ ትወስዶን ትህቦን ባላንስ ኣትሒዝካ እንካን ሃባን ትፈልጥ፣ መብዛሕትኡ ግዜ ግን ድሌታትካ ንዓኻ ዝኾኑኻ ባዕልኻ ከተማልእ ትኽእል፣ ነቶም ዝጎድሉኻ ድማ ሸለል ኢልካዮም ክትከይድ ትኽእል ምስ ትኸውን እውን ንናፅነትካ ዝያዳ። ናፃ ሰብ ወይ ከዓ ሓራ ሰብሲ ኩሉ ዘለዎ ማለት ኣይኮነን። ምርጫታቱ ዝፈልጥ፣ ቀዳምነታቱ ዝፈልጥ እሞ ነቶም ቀዳምነታቱ እንተረኺቡ ነቶም ካልኦት ሸለል ኢልዎም ክኸይድ ዝኽእል ንማለትና እዩ። ስለዚ እዛ ቪድዮ እዚኣ ንምንታይ እዩ? ከመይ ጌርና ሰባት ከይደፍሩና ኣብ ህይወትና ብድሌትና ዘይኮነስ ብድሌታት ናይ ሰባት ንኸይንነብር፣ ንዓና ዝመስለና ህይወት ኢንዲፐንደንት ኮይና ንኽንነብር ክትሕግዘና ትኽእል እያ። እዚ ዓይነት ህይወት ድማ እዩ ንሓጎስካ ንህይወትካ ምሉእ ብምሉእ መላኺ ናቱ ዝገብረካ እሞ ዕጉብ ህይወት፣ ምሉእነት ዘለዎ ህይወት ንኽትነብር ዘኽእለካ። ስለዚ ተፈቲኹማ ላይክ ኣብዋ፣ ናብ ካልኦት ንኽትባፃሕ ድማ ሼር ግበርዋ። ከም ወትሩ ናትኩም ርእይቶ፣ ናትኩም ሓሳብ፣ ናትኩም ተወሳኺ ነጥብታት፣ ዝፈተኹሞ ነጥቢ ምሳኹም ዝኸይድ ዝያዳ ንዓኹም ተመኮርኩምሉ እንተሎ ኣብ ኮሜንት ክፅበየኩም እየ እናበልኩም ኣብዚ ኩድየ ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።